ወደይ እንድሕር ደኣ ኣብዚ ሕጂ ሰዓት ናብ ዩጋንዳ፣ ናብ ኢትዮጵያ፣ ናብ ካናዳ እንተኸይዱ፣ ናብ ካናዳ እውን እዩ ከዓ ሓዊሱሉ እቲ መርገሙ ማለት እዩ። ኣብዚ ሕጂ ሰዓት እዚ እንታይ እሞ ክብለኩም፣ ዳርጋ ናብ ገሃነመ እሳት ዝኣተዎ ማለት እዩ ኢሉ ዝዛረበና ዘሎ መራሒ ኤርትራ ብዙሓት ሰባት ኣገሪሙ ኣደኒቑሎም ኣሎ። ኣብዚ ናይ ሎማዓንቲ ጉዳይ ከዓ ንሕና ማለት እዩ ወይ ክንስሕቆ ኢና ወይ ክንስሕቀሉ ኢና ሒዝናዮ መፂና ኣለና። ትማሊ ጀነራል ታደሰ ወረደ ን6 ወርሒ ዕድመ ስልጣኑ ተናዊሑ ወንበርካ ክዕቀበልካ እዩ ተባሂሉ፣ እዚኣ ማለት እዩ፣ እምበይተዋይ ፀሓየ መፅእ እያ ኮታ መፅባዓየ እንዳበለ መፅኡ ኢሎም ብዙሓት ሰባት ተዛሪቦም ነይሮም። ሎማዓንቲ እንታይ ተምፁ ዝዓይነቱ ግዲኡ ንሓደ ዓመት እዩ ተናዊሑ፣ ንኸይድንግፁ 6 ወርሒ ኢልካ ንገሮም፣ ድሓር ግን ንሓደ ዓመት ወሎም ግዲ ተባሂሉ ንሓደ ዓመት ከዓ ተባሂሉ ኣሎ። ብዙሓት ሰባት እሞ ኣብዚ ናይ ሎማዓንቲ ዘሎ ጉዳይ ማለት እዩ ኢድና ንላዕሊ ኣቢልና ኢና ኢሎም እዮም። ብዙሓት እውን ነቲ ጉዳይ እዚ ዝደገፍዎ ኣለዉ፣ ዝተቃወምዎም እውን ኣለዉ። ኣብቲ ናይ ሎማዓንቲ ጉዳይ ሒዘልኩም መፅእ ኣለኹ ማለት እዩ። እዚኣቶም ከም ኣርእስተ ወግዕታት ጌርና ኣብ ማእኸል ከዓ ድርብይ እናበልናሎም ንኸይድን ናይ ዕላልን ናይ ሰሓቕን ናይ ዋዛን ቁም ነገርን ሪኣክሽን እዩ ማለት እዩ። ሽደን ሪኣክትስ ዋን ናብዚ ናይ ሎማዓንቲ ቪድዮ ሒዘኩም ክሰግር እየ። ንስኻትኩም ነቲ ቻናል እዚ ቅድሚ ሪኣክሽን ቅድሚ ኮሜንት ምንባበይ ማለት እዩ ኢንትሮ ንኹላህና መዘከርታ ዝኾነና። ዌል ሰይድ ኤንድ ዌል ዳን፣ ንዓድኹም ተመሊስኩም ንእሽተለይ ዝኾነ ነገር ትዝ ከም ዝበለኩም ወይ ከዓ ኣብ ዝኾነ ዝኽሪ ከም ዝኣተኹም ርግፀኛ እየ። ደስ ስለ ዝበለኒ እዩ። ወዲ ሃይላት ማለት እዩ፣ ግርም ዝኾነ ናይ ዕንድር ፋፃ ተፃዋታ እዩ። እንድሕር ደኣ ክትረኽቦ ደሊኹም ኣት ወዲ ሃይላት ኢልኩም ኣብ ቲክቶክ ርኸብዎ ማለት እዩ። እቲ ድምፂ ከዓ ፅቡቅ ገይሩ ስለ ዝሰርሖ ንመዘኻኸሪ ዝኸውን ከዓ ኣቀናቢርና ኣለና ማለት እዩ። ዓድና ፅቡቅ። ሰብ ቀደመ እሞ ከመይ ኣለኹም? ሰብ ቀደመ ከመይ ኣለኹም? ሰብ ሎሚ እውን ኣለና ማለት እዩ። ሰብ ቀደመ መላፍንቲ ማሕረስ መሳቲቲ ማሕበር ክልተ ደቂ ሓደ ናይ ዕርክነት ምስጢር ክንዮት ጎደቦ ዓሌትና ማይ ደብሪ መኻፍልቲ ኢና መርዓ ይኹን ቀብሪ ግመል ፃዕሪ ሓይሊ ኣኻፍት መፅዓኛ ኣብ ሓደ ንስቲ ሩባና ትግርኛ ይብል ኣሎ ማለት እዩ። ስለዚ ክቡራት ፍትዋት ናብ ናይ ሎማዓንቲ መደብ እንኳዕ ብድሓን መጻኹም። ነዚ ቻናል እዚ ሳብስክራይብ ብምግባር ጀምሩ ኢኹም እንድሕር ደኣ ሓደሽቲ ኮይንኩም። ነባራት እንተኮይንኩም ሃናጻይ ርእይቶ ዝጽሕፉለይ ሰባት ኣሎ፣ ሰዓቶም በፂሑ ኣሎ። ዘውጉ C1E ሓድነትና እንተዝጠናኸርን እንተዝኾነልናስን እባ መፍትሒ ካብ መቐለ መሓሸ። ኣብዚ ውሽጢ እንተዝኸውን ነይሩ እቲ መፍትሕስ ተዝመጽእ ነይሩስ ካብ መቐለ እባ መሓሸ ትብለና ኣላ ማለት እዩ። ዘውጉ ብትኽክል እዩ። ግን ሎማዓንቲ ሓደ መንእሰይ ኣሎ ዳርጋ ተስፋ ቁርፅ ኣቢሉ እዩ ዝዛረብ ማለት ተስፋ እዩ ዘቑርፀና ማለት እዩ። ኣብቲ ናይ ሎማዓንቲ ዘረባስ በቃ ተስፋ የቑርፀካ ከምዚ እቲ መፍትሕስ ኣይመፅን ዝዓይነቱ ይብል። ዋ ተስፋና እኳ እግዚኣብሔር እንድዩ ኣይንቆርፅ ኢና ክንከራኸሮ ኢና ክሳብ መወዳእታ። ግን ከምዚ ዓይነት ነገራት እንትፍጠሩ እንተለዉ ማለት እየ። ቅፅል ኣቢለ የቐንየለይ ዘርኣይ O05 ማለት እዩ። ሽደን እሞ ፀገም ኣለካ ናይ ኣስመራ ፅልኢ ዘለካ ትመስል ኢልኒ። ዋ። ዘይፈለጥኮ ከመይ ገይረ ይፀልኦ? ንስኻ እምበር ዘይፈለጥካኒ ሕጂ ትፀልአኒ ኣለኻ እምበር ኣነ ዘይፈለጥኮ ከመይ ገይረ ይፀልኦ? ክተፋልጠኒ ኢኻ። እንድሕር ደኣ ተዓሪቕና ፅቡቕ መንገድታት እንድሕር ደኣ መፅዩ ማለት እዩ። ወይ ፅምዶ እንተስዒሩ ወይ ንሕና እንተስዒርና ዝኾነ ኮይኑስ ንዓድና ምምፃእ እንዲት ዋና እቲ ሕልምና ማለት እዩ። ስለዚ ኣነ እውን ዘርእየካ ቦታ ኣሎ። ኣስመራ ደኣ ትፍቶ እያ እዮም ዝብልዋ ወለድና እምበር ትፅላእስ ኣይብሉናን። ሓቂ ንምዝራብ ፅብቕቲ ከተማ እያ፣ ፅሬቲ ከተማ ይብልዋ፣ ደስ በሃሊት ከተማ እያ ይብልዋ ማለት እዩ። ፅሬታ ይንእዱላ። ብጣዕሚ ቅድሚ ዝሃገረሲ ቅድሚ ሃገራስ ንሳ ፅብቕቲ ከተማ ኮይና እያ ተሰሪሓ፣ ፅብቕቲ እያ ብስሩ ንኽትሪኣ ይብሉ ነይሮም ወለድና እቶም ሪኦማ ዝመፁ። ንሕና ደኣ እሞ ትርእየና ኣለኻ ናይዚ 30 ዓመት ዝውፅኢትና 30 ዓመት ምልኢት 40 ዓመት ሙሉእ እኳ ውግእ ኢና ዘለና ማለት እዩ። ስለዚ ትወስደና ኢኻ ዘይፈልጦ ግን ክፀልኦ ኣይክእልን። ሕጂ ግምት ክኸውን ይኽእል እዩ ምናልባት። ሚካኤል ተኽለ ብርሃን ዝሃበኒ ርእይቶ፣ ሰላም ደጁ፣ ኣነ ግን ዘይርዳእኒ ነገር ሓደ ውድብ ህወሓት ካብ ፓርቲ ተሰሪዛ ይብሉ፣ ሕጂ ከዓ ታደሰ ወረደ ኣብ ኣዲስ ከይዱ ስልጣኑ ን6 ወርሒ ተናዊሑ ይብሉ። ከመይ እዩ እዚ? እስኪ ገለ በለልና፣ ሕንቅሊ ሕንቅሊተይ ኮይኑ ይስምዓኒ ዝብል እዩ። ብጣዕሚ ፅቡቕ ሕቶ ከዓ ፅቡቕ መልሲ ከዓ ዘድልዮ ይመስለኒ። ኣንታ ሓወይ ናተይ፣ እቲ ማእኸላይ መንግስቲ ክልተ ካርድታት እየን ዘለዎ። ጀነራል ታደሰ ወረደ ብማእኸላይ መንግስቲ ዓይኒ ክረአ ከሎ ጆከር እዩ። ማለት ጆከር እታ ካርታ ትፈልጣ ኢኻ፣ ጆከር ማለት እዩ። ከምኣ እዩ ዘፃወተና ማለት እዩ። ካርታ እኳ ብዙሕ ስልጡን ኣይኮንኩን፣ ግን እንድሕር ደኣ ተረዳዲእናላ ጆከር እዩ። ሕጂ መጀመርያ ግዜ ኣብ ትግራይ ሓድነት ንኸይመፅእ ተሓሲቡሉ ክስራሕ ከሎ ባዕሉ ውድብ ህወሓት እዩ ሓጋዚ ናይቲ ማእኸላይ መንግስቲ ኮይኑ ተረኺቡ እምበር እቲ ማእኸላይ መንግስቲ እቲ ዝደልዮ ጉዳይ ንሱ እዩ ማለት እዩ ብሓፂሩ። ምኽንያቱ ተፈላሊና ፋሕ ጭንግራሕ ኢልና ሓድነት ዘለዎ ነገር እንድሕር ደኣ ተዛሪብና፣ ብሓደ ድምፂ እንድሕር ደኣ ኮይና፣ እንተኸሲስና እንተወቒስና ኦፍ ኮርስ ፅዕንቶ ከም ንፈጥረሉ ይፈልጥ እዩ። ስለዚ ካብ መጀመሪኡ ጀሚሩ ነቲ ዝፀንሐ መንግስቲ ተባኢሰዮ ስለ ዝኾንኩ ነቲ ተመረፀ ማለት እዩ ኣይደልዮን እየ ክብል እዩ ጀሚርዎ። እቲ ውግእ በዚ እዩ ተጀሚሩ። ብፍላይ እውን እንድሕር ደኣ መረፃ ጌርኩም ሓደ ከም መንግስቲ ኣይትቕበሉንን ዘለኹም ዝብል እዩ። ካልኣይ ከዓ ሕገ መንግስቲ ትጥሕሱ ኢኹም ዘለኹም። መረፃ ናይ ምግባር መሰልን ማንዴትን ብሕገ መንግስቲ መሰረት ናይ መረፃ ቦርድ ዝበሃል ሓላፍነትን ናቑጣታት መረፃ በይኑ ምስ ሃበኩም ኢኹም ትገብሩ እምበር ኣብ ብኢደ ዋኒንኩም ክትገብሩ ኣይትኽእሉን ኢኹም ዝብል እዩ። ንምንታይ ክበሃል ከሎ ኣብቲ ሽዑ እዋን ንሱ ማእኸላይ መንግስቲ ዝዛረቦ ዝነበረ ጉዳይ ሃገር ኣብ ስግኣት እያ ዘላ፣ ኮሮና ኣመልኪቱ ማለት እዩ። ንሳቶም ከዓ ዝብሉ ዝነበሩ ብናትና ገፅ ዝነበሩ ማለት እዩ 98 ዓመተ ምህረት 90 ገለን ዓመተ ምህረት እውን ኣብ ውግእ እናሃለና ኣካይድና ኢና፣ መረፃ ተኻይዱ እዩ። ስለዚ ሕገ መንግስታዊ ፒላር ስለ ዝኾነ ሓደ መረፃ ኣብ ዝኾነ ይኹን ግዘን ኣብ ዝኾነ ይኹን ወቕትን ብዘየገድስ ዋላ ኣብ ትሕቲ ፀቕጢ ኮይንካ ክግበር ዝከኣል ነገር እዩ። ክግበር እውን ድማ ዝከኣል ጥራሕ ዘይኮነ ግዴታ እዩ። እንድሕር ደኣ መረፃ ፐሪዮዲክ ተዘይኮይኑ፣ ሬጉላር ተዘይኮይኑ፣ ብድሕሪኡ መንግስቲ ናብ ቶታሊታርያን ወይ ከዓ ዓማፂ ናብ ዝኾነ መንግስቲ ክምዕብል ይኽእል እዩ ዝብል ስግኣቶም ሬዝ ገይሮም። ኣብቲ ሽዑ እዋን እቲ ስግኣት ብክልቲኡ ገፅ ካብ ናይ ብሓቂ ነቲ ዓድን ነቲ ህዝብን ካብ ምሕላይ ዝተበገሰ ኣይኮነን። እቲ ሓቂ ንሱ እዩ። ሽዑ ንሱ ገና ከም መንግስቲ ክልተ እግሩ ዘይተኸለ እዩ። ንሳቶም ከዓ ካብ ኣዲስ ኣበባ ንምንታይ ተባረርና ዝብል ዓብዪ ኩርያ ዝነበረሎም እዋን ስለ ዝነበረ ንምፍሕፋሕ ኢሎም ዝፈጠርዎ እምበር ንዓናን ንድሕነትናን ገለ ኢልካ ከይትሓስብ ማለት እየ። እዚኣ ነይራ ሚካኤል ተኽለብርሃን ሓወይ። ሽዑ እቲ ውግእ ተኸፊቱ። 2013 ዓመተ ምህረት ውግእ ተኸፊቱ። እሞ ክትገብርዋ ደኒኹም እንታ መረፃ፣ እሞ ክትክልክለና ደለኻን ገለ እንዳተባሃለ ንሳቶም ከዓ እቲ ናቱ ዘፃልእ ወይ ከዓ እቲ ናቱ ሕማቕ ነገር ኣብ ዓድና ጥራሕ ማለት እዩ። እቲ ዋላ እቲ ጋዜጠኛስ ዲክታተር እንዳበለ እንዳተዛረበ እናሃለወ እያ እታ ኮይና ተረኪባትሉ ናብታ ድምፂ ወያነ ማለት እዩ። ዋላ ንሱ እውን ጁንታ ግዛዕ ዶ ገለ ዝብሉ ሹማት ኣምፂኡ ማለት እዩ። ናብዚ ናትና ማሕበረሰብ ኣምፂኡ ለጢፍዎ። ሕጂ ብሙሉእ ኢትዮጵያ ከዓ ንሕና ከም ፍሉያት ማለት እዩ፣ ከም ዝሓመቑ፣ ከም ዘይነድሊ፣ ከም ዘይንጠቅም ዳርጋ ማለት እዩ ብዙሕ ተሰሪሑ። ኣብቲ ዝተፈላለዩ ሚድያታት ኣለዉ ዝበሃሉ ምሁራት እንተይተረፉ ሕጂ ብህይወት ዘለውን ዘየለውን ሕማቕን ፅቡቕን ክሳብ ዝከኣሎም ዘይወጊሓ መሲልዋስ ኣብ በኹራታ እዩ ዝበሃል ማለት እዩ። ክምሎ ኣይደልን። ከምኡ ገይሮም ሕጂ እቲ ውግእ ተኸፊቱ። ድሕሪ እዚ ዕርቂ ክመፅእ ዝኽእል ኦፍ ኮርስ እቲ ዕርቂ ክመፅእ እንተሎ ግን ሓደ ተኾሊፍና ዝብል ናይ ፕሬዚዳንት ኢሳያስ ኣፈወርቂ ወየ መሻርክቲ እንዲዮም ነይሮም። ሽዑ እታ ተኾሊፍና ከም ዘላታ እያ ትቕፅል ዘላ እየ ዝብል ኣነ ብወገነይ። ሽዑ እዚ ጉዳይ እዚ ነይሩ። ካልኣይ ከዓ ብወገኑ ምስቶም ቅድሚ ሕጂ ዝተባእሶም ክዕረቕ ኣይደለየን። ክዕረቕ ኣይደለየን። ብስሩ እውን እቲ ዕርቂ እውን ካብ ልቢ ዝነቐለ ኣይኮነን። ብግዴታ ኣሜሪካ እቲ ዕርቂ ግበርዎ ምስ በለት ናብ ዕርቂ ዘምርሐ ጉዳይ እዩ ማለት እዩ። ብድሕሪኡ እዩ እቲ ዕርቂ ተገይሩ። እቲ ዕርቂ ክግበር እንተሎ ግን ተወከልቲ ክለኣኹ ነይርዎም። እቶም ተወከልቲ ተላኢኾም ንትግራይ ወኪሎም ናብ ፕሪቶርያ ከይዶም ዝዕረቑ ሰባት ሽዑ ድማ ውድብ ህወሓት ማለት እዩ ኣብ በረኻ እንተላ መንግስቲ ፈሪሱ እዩ ተባሂሉ እዩ ምሽ ነይሩ። ኩሉ ተቃዋማይ የለ፣ ደጋፊ የለ፣ ሓድሽ ፓርቲ የለ ወዘተ ሽዑ ዝቃለስ ነይሩ። ምፅእ ምስ በለት ናብታ መቐለ እግራ ትኽል ምስ ኣበለት እታ ናይ ስልጣን ፃምኣ ተጓያ እታ ወንበር እዮም ሒዞም። ብድሕሪኡ ኣንታ ግደፉ እንዶ ማለት ዕርቂ እንድሕር ኮይኑሲ ናይ ኩላህና ድምፂ ሒዝኩም ምእንታን ክትከዱ ኣቐዲምና ዘተ ንግበር። ዋላ ኣብ ፅንኩር እዋን ይኹን ኣብ ሕማቕ ግዜ ዋላ ይሃሉ ንቐደም ዘተ ንግበር፣ ንመያየጥ። በዓል መሃሪ ዮሃንስ እዮም እዚ ጉዳይ ዘልዕልዎ ነይሮም ሽዑ ማለት እዩ። ብሓይሊ ተመያይጥና ዘዋፅን ዘየዋፅን ዝጠቅምን ዘይጠቅምን ገሊኡ ደርቢና ዝተሓዝ ሒዝኩም ክትከዱ ተተባሃሉ ኖ ንሕና ኢና ንፈልጥ ኢሎም ማለት እዩ። ነቶም ንስልጣኖም ሽዑ እዋን ይጠቕምዎም እዮም ዝተባሃሉን ኣብ ልቢ ህዝቢ ድማ ፅቡቕ ልቢ ኣለዎም ዝተባሃሉ በዓል ጀነራል ፃድቃን፣ በዓል ጌታቸው ረዳ፣ በዓል ዝኾነ ሓው ንስየ ማለት እዩ። ካልኦቶም እውን ገይሮም ጉያ ጉያ ኢሎም ከም ናይ ይበተኹ ዝበሃል ኣሎ ወራድ መርዓ ኣጓዮም ሰዲዶሞም። ዳሕራይ ሓደ ዓመት ምልኢት ንሳቶም ተሰማሚዖም መፂኦም ተባሂሉ እቲ ስምምዕ ኣኽቢሮሞ። ውዕሊ ፕሪቶርያ እናሰርሐት እናሰርሐት ፀኒሓ። ድሕሪ 3 ዓመት ከዓ ድሕሪ 1 ዓመትን ገለን ትውዕል ትኽክል ኣይነበረን ዝብል ሕቶ ኣምፂኦም ማለት ፀኒሑ ፀኒሑ ተረዲእዎም ወይ ከዓ ምጥልላም ጀሚሮም። እቲ ኮዝን እቲ ሪዝንን ናይቲ ክሳብ ሕጂ መፂኡ ዘሎ ጉዳይ እንድሕር ደኣ ተረዲእካ ኮይኑ ን6 ወርሒ ተናዊሑ ንምንታይ ናይዚ ሰብኣይ እዚ ስልጣን እንድሕር ደኣ ተባሂሉ ዋላ ን1 ዓመት እውን እቲ መረፃ ክሳብ ሕጂ ዝግበር ኣብ ኢትዮጵያ ዝግበር ዘሎ መረፃ ምስ ተገብረ ዋላ ውግእ ክኸፍቱ እንድሕር ደኣ ሓሲቦም ኮይኖም እቲ ዝጅምር ክጅምር እንድሕር ደኣ ደልዮም እውን ኣብ ትግራይ ዝግበር መረፃ ኣሎ። እቲ መረፃ ከዓ ውድብ ህወሓት ተዘይተመሪፃ ኣነ እንተዘየልየሉ ወይ ከም ፓርቲ እውን ሽሞይ እንተዘይፀዲቑ ዓዲ ፈሪሳ ትርከብ እያ እንዳበለ ስለ ዘሎ ሓዲኡ ንምጅማርን ሓዲኡ ንምግባርን ብዝብል ይመስለኒ ኣነ እዚ ጉዳይ እዚ ከምዚ ገይሮሞ ዘለዉ እምበሪ እቲ ሕጂ ዝመርሕ ዘሎ መንግስቲ ሲ ኬፐብል ኮይኑ ንዓዲ ይመርሕ ስለ ዘሎ ከም ዘይኮነ ክትፈልጡ ኢለ እየ ማለት እዩ። ሶ ናብ ናይ ሎማዓንቲ መደብ እየ ሒዘኩም ክሰግር። ኣብ ናይ ሎማዓንቲ መደብ ካብ ዘለዉ ርእይቶታት እቲ ቀዳማይ ርእይቶ በዚ ኢና ንጀምር። ክጠፍእ እየ እንተ ኢሉ ኣብዚ ሰዓት እዚ ሲ ዩጋንዳ ኣትዩ፣ ደቡብ ሱዳን ኣትዩ፣ ኢትዮጵያ ኣትዩ፣ ኣብ ደልሃመት ኣትዩ። ብናተይ ኣተሓሳስባ ኣብ ገሃነም እዩ ኣትዩ ውላድካ ማለት እዩ። ምኽንያቱ ሓደ ኣብ ዘይፈልጦ ዓዲ፣ ኣብ ዘይፈልጦ ባህሊ፣ ኣብ ዘይፈልጦ መነባብሮ እዩ ኣትዩ ዘሎ። ካልኣይ ነገር፣ ካልኣይ ዜጋ ጥራይ ዘይኮንካስ ኣብዛ ሰዓት እዚኣ ህላዌኻ ኣብ ኮሽን ማርክ ዝኣተወሉ። እወ፣ ሕጂ ማለት ሓሶት እዩ ኢለ ኣነ ዝዛረብ ንመብዛሕትኡ ግዘ ናይ ሰብኣይ እዚ ሓሶት ሕጂ ሓሶት እዩ። ብመሰረቱ ሕጂ ዲሰፕሽን እዩ። ዲሰፕሽን ማለት ምትላል እዩ ማለት እየ። ንምንታይ እዩ ሓሶት ኢለ ተዛሪበ እንተኢልኩም ህላውኡ ኣብ ሓደጋ ምልክት ኣትዩ ኢሉ እዩ ዝገልጾ። ኣብ ሓደጋ ምልክት ኣትዩ እንድሕር ደኣ ኮይኑ ህላውኡ ኣበይ እዩ ህላውኡ ኣብ ሓደጋ ምልክት ዘይኣቱ? ኣብ ኤርትራ ናይ ዘለኣለም ዕስክርና ኣብ ዘለዎ 50 ዓመትን ልዕሊኡን ኮይኑ ባዕሉ ኣቦኡ ኣባሓጎኡ እናገልገለ ዝነብረሉ ዓዲ ኣብኡ ስቕ ኢሉ ብዘይ ዝኾነ ይኹን መሃያን ደሞዝን ከገልግል ገዛ ምስራሕ እኳ ዘይፍቀዶ መወዳእትኡ እሞ ኸዓ ናይ ድምፂ ናይ ወዘተ ዝበሃል ነገራት ዘይብሉ ማሕበራዊ ቀረባት ማሕበራዊ ኣገልግሎታት ዘይብሉ ቀረብ ኣብ ዘይብሉ ዓዲ ስለ ዘገልገለ ሕጂ ሽዑ ህላውኡ ውሑስ እዩ። እንድሕር ደኣ ዝኾነ ነገር ተተዛሪቡ ንመንግስቲ ዝቃወም ኣይ ኣይፋል ከምዚስ ኣሰራርሓ ትኽክል ኣይኮነን ፍትሓዊ ኣይኮነን ዘሎ መንግስቲ እንተኢሉ ኣንደርግራውንድ ዝእሰረሉ ዓዲ ኣብኡ ውሑስ እዩ ኢሉ ይዛረብ። መሪጾም ኣይኮኑን። እቲ ዝኸድዎ ዘለዉ መሪጾም ኣይኮኑን። እቲ ኣእምሮኻ ንሓደ ስርዓት ንኸገልግል ሓንሳብ ምስ ተመረገ ብድሕሪኡ ክፍታሕ ስለ ዘይከኣለ ብየማንን ጸጋምን ዘለዉ ሓሳባት ከተኣናግድ ስለ ዘይከኣለ እዩ እምበር ተዘይጽግሞም ነይሩ እዞም መናእሰያት እዚኣቶም እዞም ዓበይቲ ዋላ ይኹኑ ማለት እዩ ዕድሚኦም ዕድሚኡ 40 30 ገይሩ ደኣ ሰብ ይስደድ ነይሩ እዩ። ናበይ ዓዲ ድሕሪኡ እንታይ ቀጺሉኒ እንታይ ተሪፉኒ ክብል ሰብ እኮ ተተሰደደ እንተሰደደ ሕጂ ገለገሊኦም እውን ጽቡቕ ምኽንያት ኣለዎም። ነቶም መጉባዕባዕቲ ከምዚ ዝበሉ ፈውሲ እየ ዝብል ኣነ ይበልኩም። እቲ ሰብኣይ ዝዋላ ተዛረብ ጽቡቕ እዩ። ንሕና እኮ ይብለካ ክረኽበካ ከሎ ንሕና እኮ ዓድና ጽቡቕ ኣላ እያ። ንሕና ዝተሰደድና እኮ ንዝሓሸ ናብራ ኢና። ንዝሓሸ ናብራ ማለት ዝሓሸ ናብራ መን ትሓይሽ? ሴንትራል ሪፓብሊክ ማእኸላይ ኣፍሪካ ትሓይሽ ማለት እዩ። ዝኹለ ቦኮ ሃራም ግዛዕ ዝብፅብፀን ዘሎ ዓድታት ኣብኡ ከይዱ ይሓይሽ ኣይኮነን። ዝሓሸ ሰላምን ዝሓሸ ራህዋን ዘይብሉ ዓዲ ስለ ዝሃነፀት መንግስቲ ኢሉ ምዝራብ የሕፍሮም፣ ይፈርሑ። ኣሕሊፍና ድና ኸንወ ይብል። ካብ ሞት ንላዕሊ እንታይ ኢኻ ከይትሕልፍ ነርካ? እንታይ ኢኻ ከይትሕልፍ? እንታይ ኢኹም ትፈርሑ? ዓድታት እዩ በዓል ኢትዮጵያ ኣብዛ ሰዓት እዚኣ ዘለዎስ ብኩሉ መጋርያ ተወሊዑ ብኩሉ ኩርናዓት ኢትዮጵያ ኣብ ጓህሪ ተቐይሩ ኢትዮጵያ መኣስ እያ ክትፀድፍ? ህዝቢ ኢትዮጵያ እዝግዮ ዝብለሉ ሰዓት። ኣበይ ኮይንካ ሪኢኻዮ ሕጂ ሓሱ ኢሉካ እዩ እምበር ኣበይ ኮይንካ ትሪኦ ኣለኻ? ንባዕልኻ እኒኻ ኣፍዑት መሲልካ ገጽካ ከምዚኣ ኢላ ሕልግ ኢላ ኣብኡ ጀነራል እንዲኻ ደኣ ነርካ ደኣ ክንደይ ተዋጊእኻ እንዲኻ ደኣ ንስኻ ደኣ ናይ ብሓቂ ደኣ? ክንደይ ኮ ምተመቸወካ እኮ ነይሩ። ገጽካ እኮ ብጽቡቕ ወዝ ብወዝ እኮ ምኾነ ነይሩ። ግን ክትሕሱ ከምዚ ጌርካ ንሓደ ስርዓት ዘገልግል ስቕ ኢሉ ብፍላይ ብዘይ ዝኾነ ይኹን ነገር ንኸገልግል ዝተፈጠረ ነገር ወይ ሰብ ይበል እምበር እንታይ እዩ ዝበሃል? ናይ ጨካን ጠባር እንታይ እዩ ዝበሃል እንተበልካሲ ሞሳ ምስግና የብሉን። ዓስቢ የብሉን ንሕማቕ ሰብ ዘገልገለ ወይ ከዓ ሕማቕ ዝገበረ ማለት እዩ። ዋላ ሓንቲ፣ ዋላ ሓንቲ ዓስቢ የብልኩምን። ሕጂ ከንቱ ኢኹም ተሪፍኩም። ሕጂ ብጠቕላልኡ ከንቱ እቲ መንእሰይ ንባዕሉ እዚ እንዲ ዝስሕቐካ ዘሎ ኣነ ኣይኮንኩን። ሕጂ ኣነ ጽላእ ስለ ዘለና ኣብ ውልቀ ህይወትካ ኣይኮነን። እዚ ባዕሉ ይፈልጠካ እዩ። ወኒ ናይ ሕሜት ንሕና ኡጋንዳ እኮ ሓደ ወደብ ዘይብሉ ሕጂ ናይዚ ሓውና ናይዚ ብሌናይ እቶም ኤርትራውያን ድሕር ተቐይሮሞም ሲ እቶም ኤርትራውያን ስለምንታይ እዮም ኣብ ኤርትራ ስራሕ ዘይወፈሩ ኢሉ ክሓስብ እየ ዝደልዮ። ሕጂ ደቂሶም ድዮም ተሲኦም ድዮም ጠሚና ስጋብ ዘይበሉና ጉዳይና ኣይኮነን። ግን እቶም ኤርትራ ናብኡ ስራሕ ዝሰርሑ ዘሎ ኢንቨስተራት ሲ እንታይ ኮይኖም ኣብ ኤርትራ ኢንቨስት ዘይገብሩ ኢሉ ክሓስብ ኢና ንርኢ ነዚ ወዲ። ነቲ መንእሰይ ኤርትራዊ ከምዚ ዝብሎ ዘሎ እንታይ እዩ? እቲ መንእሰይ ንምንታይ ገዲፍና ማለት ዝሓስብ ሲ ኣብ ኡጋንዳ ኮይኑ ዓዲ ገዲፉ ከም ዝብል መንእሰይ እንታይ ኮይኑ ዓዲ ገዲፉ ዝሃድም ዘሎ ኢልካ ሲ ክትሓስብ ክትንትን እዩ ዝግባኣካ። ነዚ መንእሰይ ግን ኣብ ክንዲ ከምኡ እዮም ዘብሉ ሕጂ ሲ ተፃወቲ ኩዕሾ ምልእቲ ክወፁ ከለዉ ዝያዳ ማሊ ተዓዊቶም ኢልካ ሕጂ ንምንታይ እዮም ወፂኦም ኢሎም ሲ ኣጀንዳ ክገብርዎ እዩ ዝግባእ። እዚኦም ጃህራ ድራሮም ግን ብጣዕሚ ብጣዕሚ ኣዝዩ ሓደጋ እዩ ማለት እዩ። ረእይዎ፣ ጃህራ እይዎ፣ ጃህራ፣ ትምክሕቲ፣ ትዕቢት፣ ገለ ወዘተ ዝበሃሉ ነገራት ኣብዚ ኢኻ ትሪኦም። እታ ዘላ ከም ዘላታ እያ። ዘይብልካ እንድሕር ደኣ ኮይኑ ከዓ ዘይብላይ ኣዴኻስ ካብ እምኒ ትጸንዕ እዩ። የብልናን እኮ ኢልካ ምዝራብ እዩ እምበር ክሕፍረካ እውን ዝግባእ ነገር ኣይኮነን። ካልኣይ ከዓ ሓሲኻ ተምፅኦ ዋላ ሓንቲ ነገር የለን። ሰብ ጥዒምዎ ካብ ገዝኡ ወፂኡ ዝኸይድ የለን። እናበኸየ ኣዲኡ ንድሓር ገዲፉ እዩ ንቕድሚት ዝስጉም። እሞ ከዓ ካብ ገለገሊኡ ዝተመሰለሉ ዝሰገረሎ ዘይተመሰለሉ ጽላሎት ሕልሚ ኮይኑ ዝተረፈ ፈቐዶ ባሕሪ ዝጠፍአ ትውልዲ ኣሎ። ተናታትኩም ዘሎ ጉዳይ ግን ማለት እዩ ከምዚ መሸቀጢ ጌርኩሞ ስለ ዝኾንኩም ነቲ መንእሰይ ከምዚ ገይሩ ስለ ዝኸድ ዘሎ ከምዚ ገይሩ ዝሃድም ዘሎ ንሕና እሞ እንታይ ኢና ክንብሎ እምባ እንታይ መዓት እግዚኣብሔሩ። እስኪ ሓፍተይ ናተይ ብጣዕሚ ዝሕዝን ዝኾነ ታሪክ ኣለዋ። እስኪ ብወግዒ ንስማዕ ማለት እዩ። ሓደ ሓደ ግዜ ንሕዙን ዘጸናንዕ ሲ ብፁዕ እዩ እዩ። ክሃድም ከሎ እሞ ከዓ ትግራይ ወዲ ሓፍተይ፣ ትግራይ ወዲ ዓዲ ወዲ ኣኽሱም እዩ ሕጂ ኣቦጓለይ ንዓይ። ነበርቲ ጀርመን ይፈልጥዎ እዮም ኣቦጓለይ። ወዲ ዓዲ ክገዲፍ ክሃድም ከሎ እቲ ኤርትራዊ ትማል ጨርፌ ዝነበርክ ግን ንዓይ ኣይፈልጠን እዩ። ኣልዒሉ ሳምሪ ሓፍተይ ክሓመር ኣልዒሉ ሰብ ክገብረኒ ከሎ ኤርትራዊ ንዓይ ከምዚ ኣነ ኤርትራዊ ይፀርፎ። ከመይ ገለ ሳምሪ ሓፍተይ ግረቤ ናይ ጀርመን ኣብዚ ዓዲ መፅየ ምሽለ ሳምሪ ዩኬ መፅየ ኣብ ሆቴል ኮይነ ማለት እዩ። ብጣዕሚ ብዙሕ ሽግር ኣሕሊፈ ኣብዚ ንባዕሉ ሓሚመ መዓር ኦፕራሲዮን ገይረ ኣብዚ ዓዲ ዝኣተኹ ማለት እዩ። ኣብዚ እግረይ ክመፅእ ከለኹ ሲ ሓፂን ወቂዕኒ ክንጎይ ማለት እዩ። እዚኣ ሓዚለ ክጎይ ፖላይስ ክሕዙ ናይ ፈረንሳ ትጎይ ኢኺ ናብ ባሕሪ ንክትጎይ ማለት እዩ። እና እግረይ ተወቂዐ ሲ እቲ ደም ረግዩ ፀሊሙ ሕጂ ክወፅእ ኣለዎ ኢሎም እቲ ደም ተረዲእኪ። ብዙሓት ነገር እየ ዝፈልጥ ኣነ ብዙሓት ከማኸ ኣነ ወዲ ዓዲ ወዲ ዓዲ ወዲ ዓዲ ብጣዕሚ እየ ዝብል። ብዙሓት ነይረን ኣብዚ ተጋሩ ዝፈልጠን ማለት እዩ። እና ደው ኢለለን በጃኻን ርድኣኒ በቃ ፕሊስ ገለ ኢለ ማንም ትግራይ ዝመፀትኒ የለን። ኤርትራ ደቂ ሰንዓፈ ግን ሓጊዞምኒ። ትግራዋይ ይኹን ራያ ራያ። ሕጂ እዚ እዩ እቲ መንእሰይ እዚ ንሓዝነሉ ኢና ናብ ገሃነም ዝኸደ እዩ ዝብልዎ ማለት እዩ። ንሳቶም ሕጂ ከም ጥዕና ገይሮም ዝዛረብሉ፣ ኣይ ጥዒምዎ እኮ እዩ ካብ ዓዲ ወፂኡ ጠፊኡ ዘሎ ኢሎም ዝዛረብሉ፣ ከም ፀገም ዘይኮነስ ከም ራህዋ ርሂብዎ እኮ እዩ ኢሎም ዝዛረብሉ፣ እዞም እናፈለጡ ዝፀየቑ ወይ ከዓ መወዳእታ እንታይ እዩ ዝበሎም ማለት እዩ፣ ጃህራ ድራሮም ከምዚኣ እናበሉ እዮም ነተን ዓድታት ተጥፊኦመን። ኣደዳ ስደት ኣደዳ ሞት ኮይኑ ዘሎ እቲ መንእሰይ ብጠቕላልኡ ካብዚ ዝተበገሰ እዩ እምበር፣ እዚ ኩለይ ስቓይ ትርእይዎ ኣለኹም፣ ዝበፅሖም ስቓይ እዮም ዝዛረቡ ዘለዉ እቶም መናእሰይ ማለት እየ። እቶም ትፈልጥዎ ከዓ ስለ ትፈልጥዎ ንዓኹም ንቐባሪ ምርዳእ ተዘይኮይኑ ምንጋር ዋጋን ትርጉምን የብሉን። እሺ። እዚ ቁምልና እዚ ስንካ ሕሽክርና ቁምል ዝበለ ትግራዋይ ትግራዋይ ተጫውትና ነወይ በቃ ራየታ ራየታ እዩ። እዛ ቅድሚ ሕዚ ንሕና ንፅየፋ ነበርና ራያ በሉ ላበልና ኣሕዋትና ነወይ ኣሕና ተጋሩ ኢና ንብሎ ነበርና ልክዕ እዮም። ምክንያቱ ትግራዋይነት ናብ ውሕዳት ሰባት ምኳና ርእናያ ኢና። ትግራዋይነት ማለት ናይ ስብስብ ስጀመር ትግራዋይነት ኣነ 2013 ዓመተ ምህረት ብ4000 ሪያል እየ ገዚአ እያ። ሰዓር እንድሕር ዘይፈልጥካ ቅርሺ ናብ ክልተ ወርሒ ደሞዝ እንድሕር ዘይካፈልኩ ትግራወይቲ ኣይኮንኩን ተይልና ኣብ ጅዳ ኣብ ጄላ ኔን ወረቀት ካልእ ከፈለ ክሰደልካ ከልየ ብ4000 ሪያል እየ ኣነ ገዚአ እያ ትግራዋይነት ዝተቀበልክዋ። ምክንያቱ ገንዘብ እንድሕር ለይዋፀካ ትግራዋይ ኣይኮንካን፣ እንድሕር ለይመከትካ ትግራዋይ ኣይኮንካን፣ እንድሕር ለይተቆሰልካ ለይሞትካላ ንትግራይ ትግራዋይ ኣይኮንካን ይብል ኣመለካክታ ናብ ውሑዳት ስለ ዝኾነ ትግራይ ትነብረላ ዘይትፍቀድ ዓዲ ክልል እያ። ታማ ትሞተላ ትስወላ ትሕንክሰላ ትቆረየላ ጥራሕ ስለ ዝኾነ። ጽቡቕ። እዚ ናታ ዘረባ ናይዛ ዋዕሮ እዚኣ ዘረባ ማለት እዩ ኣዝዩ ሓያል እዩን በላሕን እያ ጓራ እያ ማለት እዩ። ክእለት ኣለዋ፣ ብጣዕሚ ጽቡቕ ክእለት ኣለዋ። ኣቀራርባ እውን ብጣዕሚ ኣዝዩ ደስ ካብ ዝብላ ደቂ ኣንስትዮ ሓንቲ በላሕን ደፋርን እያ። እንተኾነ ሓደ ሓደ ግዜ እንታይ ድዩ ስምዒት ንኣቶ እሞ እቲ ዋላ እቲ ሓቀኛ ታሪክ እውን ምስኡ ንድምስሶ ኢና ማለት እዩ። ኣነ በሉ እንዳተባሃልና ኢና ንብል ነርና እምበር ንሕና ራዮቶት ኢና ኢልና። ራዮቶት ውሁድ ማንነት ዘለዎም ህዝብታት እዮም፣ እፈልጦም እየ ማለት እዩ። ኣነ ብዙሕ ግዜ ከዓ ምስኣቶም ተማሂረ ኣለኹ፣ ካብ ኣላማጣ ዝመፁ ተማሂረ ኣለኹ፣ ምስኣቶም ሰሪሐ ኣለኹ፣ ምስኣቶም ብዝተወሰነ መጠን ዋላ ውልቀ ሰባት ይኹኑ እምበር ንክነብር እውን ፈቲነ ኣለኹ። ሕጂ ምሕሳው ዘየድልዮ መውስቦ እውን ጌርና ወለድና እውን ካብኡ ከም ዝመፁ ኣነ ብታሪክ ይንገረኒ እዩ፣ ብቦቦይ ማለት እዩ። ስለዚ ኣብዚ ናትክ ዘሎ ኣበሃህላን ኣዘራርባን ሲ ሓዱሽ ማንነት ተራእዩ ዘይፈልጥ ማንነት መፅዩ ማለት ኣይኮነን። እቲ ንስኺ ትብልዮ ዘለኺ ፀገም ግን ኣብ ኩሉ ወዲ ትግራይ ናብ ኩሉ ኣብቲ ከባቢና ዘሎ ምጉዕታይ ዝረአን ልሙድን እዩ ማለት እዩ። ንዓኺ ንበይንኺ ተፈልዩ ዝበፅሓኪ ነገር ኣይኮነን። እቲ ሽግር እውን ንበይኖም ንደቂ ራያሲ ከምዚኣ ዝበለት ፀገም ኣላ እያ እሞ ንዓኻትኩም ንስኹም ተቐበልዋ ከኣልዋ፣ ካሊእ ወዲ ከባቢ ግን ኣይኸኣላ ዝተባህለት ግን የላን። ማለት ሓቂ ሓቂ ኢና ንዛረብ ዘለና። ሕጂ ኣብ ቃልሲ እንዲ ነይሩ፣ ቃልሲ ኢና ነወግዕ። 17 ዓመት ቃልሲ ይበሃል። ኣነ ወዲ ሽረ እየ። ኣኮታተይ፣ ኣቦታተይ፣ ወለደይ ብምልኦም ተቓለስቲ እዮም። መብዛሕትኦም ከዓ ስዋእት እውን ኣለዎም። ስለዚ ኣብቲ ሽዑ እዋን ዝነበረ መከራ ንበይንትና እንዳወሪድና ነይሩ ኢልና ነጓዕትየሉ ብዙሕ የለን። ምክንያቱ እንድሕር ደኣ ሓሊፉ ሰላምን ራህዋን ማዕርነትን እንድሕር ደኣ ከምፅእ ተዝኽእል ነይሩ፣ ነዚ ንማጎተሉ፣ ንካትዓሉ፣ ንዋቀሰሉ ግዜ እውን ኣይምነበረን ነይሩ። ግን ብኣንጻሩ ውልቀ ሰባት ዝበሃሉ ኣለዉ። ሕጂ እቶም ዝበልክዮም ውልቀ ሰባት ትኽክል ኢኺ፣ ዝሰሓት ነገር የብሉን። ፍሉያት ተጋሩ ኢና ኢሎም ዝኣምኑ ተጋሩ ኣለዉ። ንሕናሲ ንበይንትናስ ትግራይስ ከም እንዳ ኣባሓጎኦም ሰቐላ ንበይንትና ትብፅሓና እያ ኢሎም ዝሓስቡ። ንሳቶም እንተተማጒቶም፣ ንሳቶም ደብረፅዮን ልክዕ ኣይኮነን እንተኢሎም ደቂ ገዛ እዮም፣ ሓቂ እዩ። ተኻሊእ ሰብ ከምኡ እንተዘይሉ ግን፣ ከምኡ ኢሉ እንተተዛሪቡ ግን ከጥፍእዎ ዝብሉ፣ ዓይንና ከንቁሩና ዝብሉ ሰባት ግን ኣለዉ። ነዚኣቶም ድማ ንሕና ወይ ኩላህና ማዕረ ኢና ኣብ ትግራይ ንነብር፣ ተዘይኮይኑ በይንኹም ኣይትነብርዋን። በይንና ክንነብር ኢና እንተኢልኩም ድማ ተሰቒልኩም ክሳብ ብሓሳብኩም ሕልምኹም እናባህረረኩም ክሳብ ዝሓድር ክንነግረኩም ኢና። ለልክዑ ድሕረ ደግም፣ በቲ ሕጂ ዘሎ እዋን ማለት እዩ፣ ንዝኾነ ይኹን መንእሰይ ተሸቕርርዎ፣ ተባህረርዎ፣ ተጨበርብርዎ የለን። በቃ ተጨበርብርዎ ድሕረ ደጊም ዝኣረገ እዩ፣ ኣሪጉ እዩ። በቃ ከምዚ ዓይነት ጉዳይ ኣሪጉ እዩ። ድሕሪ ሕጂ ካሊእ ስታይል ክትቅይሩ ትኽእሉ ኢኹም። ማለት ንሕና ዘይንፈልጦ ተልዩ ወይ ከዓ ቅድሚ ሕጂ ትፈልጥዎ ዝነበርኩም ግን ዘይተጠቐምኩምሉ ሓድሽ ስትራቴጂ ሓንፅፁ። ተዘይኮይኑ ግን ንሕና ንበይንትና ኣለዉ እኮ እዮም፣ ሕሉፋት ኮይኖም ንሪኦም ማለት እዩ። ዳሕራይ ኣብ መወዳእቱ ከዲዖም ኣንጻር ትግራዋይነት እውን ተሰሊፎም ዘለዉ ንሪኦም ኣለና ኢና ብሓፂሩ። ስለዚ ነዞም ከምዚኦም ዝበሉ ርእሲ ርእሶም፣ ርእሲ ርእሶም ሓሳብ ክሳብ መርዘን ዝሕዞም ክንዛረቦም ኢና። ሽዑ ክናደዱ እዮም፣ ክቁጥዑ እዮም፣ ኣብ ስምዒታውያን ክኾኑ እዮም። ምክንያቱ ንሕና እቲ ስምዒት ዝተፈለየ ነገር ኣይነበረን ኣብ ናትና ጉዳይ ማለት እዩ። ሕጂ ረእይዎ፣ ዋኒኑ ብሄራዊ ፃውዒት ምፍላጥ ይምልከት እዩ ዝብል፣ ምምሕዳር ጣብያ ሓየሎም እዩ። ኣብ ርእሰ ዋኒኑ ከም ዝተሓበረ ንስኹም ህዝቢ ትግራይ ኣጋጢምዎ ካብ ዝነበረ ጀኖሳይዳዊ ፅንተት ንምክልኻል ኣብ 2013 14 ዓመተ ምህረት ኣብ ዝገበሮ ህልኽካ ዘወድእ ተጋድሎ ዕድሚኡ ዝኣኸለ ውላድ እናሃለወኩም ውላድኩም ኣያሰለፍኩምን። ኮይኑ ግና ኩሉ ትግራዋይ ብሄራዊ ሓላፍነቱ ክዋፃእ ብሄራዊ ፃውዒት ተገይሩሉ ስለ ዘሎ ካብ ሎሚ ዕለት ጀሚርኩም ዕድሚኡ ዝኣኸለ ውላድኩም ሒዝኩም ኣብ ከተማ ዓድዋ ናብ ዝተዳለወ ናይ ምልመላ ማእኸል ክትቀርቡ ንሕብር። ክብርን ሞገስን ንጀጋኑ ሰማእታትና፣ ትግራይ ትስዕር ይብል እቲ ምምሕዳር ጣብያ ማለት እዩ። ብግዝያዊ ምምሕዳር ድዩ ወዘተ እዩ ዝብል። እዚ ሕጂ ብጣዕሚ ኣዝዩ ዝገርም እዩ። እቲ ማሕተም ዋላ ኤዲት ድዮም ገይሮሞ ዋላ ሓቂ ድዩ? ሓቂ እንድሕር ኮይኑ እቲ ፅሑፍ መቸስ ከምዚ ዝበለ ጉዳይ ግዝያዊ ምምሕዳር ገለ ከዓ ይብል ማለት እዩ። እቲ ማሕተም ንፁር ኣይኮነን፣ ኣብቲ ማእኸል ከዓ ኣለዎ። ፅቡቕ፣ ብዝኾነ ግን እንድሕር ደኣ ናይ ብሓቂ ኮይኑ እዚ ደብዳበ እዚ፣ ይሕዝን። ካብ ይሕዝን ወፃኢ ካሊእ ነገር እንታይ ትብሉ ሕጂ ንስኹም? እስኪ ተዛረቡ። እንታይ ይብል? 2013 ስለ ዘየጋደልኩም እዩ ዝብል። ተጣዒሱ ኣሎ ማለት እዩ። 2013 ዓመተ ምህረት ከም ገለ ጌርኩም ድሕሪ ኣምሊጥኩም ተጣዒሱልኩም ኣሎ። ተጣዒሱልኩም ኣሎ። ብጣዕሚ እዩ ዝገርም። እዚ ሓውና ዝበለ ሓንቲ ፅቡቕቲ ጉዳይ ኣላ፣ ንስማዓዮ። ናብዚ ሓውና ንስገር። መጀመርያ ኣብዚ ደረጃ እዚ ምብፃሕና ብጣዕሚ እዩ ዘሕዝን። እሺ። ብጣዕሚ ይስምዐኒ ካብ ልበይ። ሓቂ። ሓደ እዞም ዓድዋ እዚኦም እናበለካ ዝፀንሕ እዚ እቶም ኢትዮጵያውያን ከዓ ተጋሩ እዚኦም ክብል ከሎ ኩሪ የብሉን ወይ ክስማዕ የብሉን። በቃ ልክዕ ከማይ። ደብተራ ዓድዋን ዋላ ሓንቲ ኣፈላላይ የብሉ። ክልቲኡ ዝተበደለ እዩ። ራያን ዓድዋን ክልቲኡ ዝተበደለ ህዝቢ እዩ። ሓንቲ ወርቂ ገይራ ሓንቲ ጨርቂ ዝገበረት የላን። ኩላና ተበዲልና ኢና ዝብል ሓሳብ ዘለዎ። ብመሰረቱ እንተ ኣነ ዝደልዮ ናተይ ድሌት ዓድዋ ተበዲላ እያ ዝብል ወዲ ራያ ክፍጠር እየ ዝደሊ ኣብ ትግራይ። ራያ ተበዲሎም እዮም ዝብል ወዲ ዓድዋ ክፍጠር እየ ዝደሊ ኣብ ትግራይ። እንደርታ ተበዲሎም እዮም፣ እንደርታ ተመዝሚዞም እዮም ዝብል ወዲ ዓድዋ ዝብል ወዲ ራያ ክፍጠር እየ ዝደሊ ኣብ ትግራይ። እዚ ኮይኑ ግን ተታሒዝና ንጠፍእ ኣለና ኢና ክዘርብ ዝበለ። እወ፣ ከምዚኣ እንተዘይኮይናስ ንጠፍእ ኢና ዘለና ብሓፂሩ እዩ ማለት እዩ። Office of the President ትግራይ፣ ሌተናል ጀነራል ታደሰ ወረደ ፕሬዚዳንት ግዜያዊ ምምሕዳር ትግራይ ኮይኖም ብድጋሚ ንክመርሑ ተወሲኑ። ፕሬዚዳንት ግዜያዊ ምምሕዳር ትግራይ ኮይኖም ንሓደ ዓመት እናሰርሑ ዝፀንሑ ሌተናል ጀነራል ታደሰ ወረደ ካብ ሚያዝያ 01 2018 ዓመተ ምህረት ጀሚሩ ንቐጻሊ ሓደ ዓመት ነቲ ግዜያዊ ምምሕዳር ድጋሚ ክመርሑ ተወሲኑ ኣሎ። ቤት ጽሕፈት ፕሬዚዳንት መጋቢት 30 2018 ዓመተ ምህረት ትማሊ ዝተዛረበ እዩ። ሕጂ መጋቢት 30 ከም መስከረም 30 ኣይብለኩም ነይረ። መስከረም 30 ድያ መጋቢት 30 እያ ትኸፍእ? ኣብ ቀጻሊ ንሪኦ እዩ ዝኸውን። ኣይንሰማማዓሉ ነዚ ጉዳይ ዝበሉ ከም ዘለዉ ኣለዉ እዮም። ካብቶም ዝዛረቡ ሓደ ሓደ መናእሰይ እስኪ ንስማዕ። ብኦፊስ ከም ዘውፅኦ ንሓደ ዓመት ከም ዝኾነ እዩ ንሰምዕ ኣለና ማለት እዩ። ባይ ዘ ወይ፣ ንኩልና ግልፂ ከም ዘለዎ ኢለ ዝኣምን ጀነራል ታደሰ ወረደ ብስርሑ ዶ ተናዊሑ? በርግጥ፣ ጀነራል ታደሰ ወረደ ናብ ስልጣን ካብ ዝመፅእ ኣብ ሓደ ዓመት ፃንሒቱ ዳርጋ ምንም ኣይሰርሐ እዩ ተኢለ ምግናን ኣይኮነን ማለት እዩ። እዚ ሰርሑ እዩ ዝብሎ ነገር የለን እዩ። ኮይኑ ግን ንምንታይ ግን ክናዋሕ ተደልዩ? ማለት ናይ ጀነራል ታደሰ ወረደ ስልጣን ምንዋሕ ናይ ህዝቢ ትግራይ መንከራ ምንዋሕ ምዃኑ እናተፈለጠ ንምንታይ እዩ ክናዋሕ ተደልዩ? ኣብዚ ግልፂ ክንኾን ዘለና፣ ኩሎም እቶም ሓይልታት ማለት እዩ፣ እቲ ፌደራል መንግስቲ ይኹን ተወዊጁ ዘሎ ሓይሊ፣ ናይ ትግራይ ህዝቢ መከራ ምንዋሕ ድሌቱ እዩ ማለት እዩ። ሓራይ፣ ትኽክል እዩ። ሓፂር ነገር የብሉን። ናይ ሰብኣይ ስልጣን ምንውሑን ዘይምንውሑን ኣይኮነን እቲ ወሳኒ ነገር። ግን፣ እቲ ሰብኣይ ዝሰርሕ ተዝኾን ነይሩ፣ ተዝሰርሕ ነይሩ፣ ስለ ዝተናወሓሉ ወይ ከዓ ነቲ ስልጣን ፃምእ እንድሕር ዳልዎ ሓደ ዓመት ይኹን ፍርቂ ዓመት ይኹን ክቕፅል ይኽእል ነይሩ፣ ዋላ ሓደ ወርሒ ይኹን ክፀንሕ ይኽእል ነይሩ። ንሱ ኣይኮነን እቲ ዋና ነገሩ። እንታይ ሰሪሑ እዩ? እንታይ ሰሪሑ? ዋላ ሓንቲ ሰርሖ ዝተረኣየ ነገር የለን። ካብ ምምላስ ተመዛበልቲ ዝበሃል፣ ካብ ግዛኣታዊ ሓድነት ምጥንኻር ዝበሃል፣ ካብ ውሽጣዊ ሓድነት ዝበሃል ወዘተ ዝኾነ ይኹን ነገር የለን። ግን ኣነ ብወገነይ ሓደ ነገር ይኣምን እየ። ሽኩል ሰብ ኣይኮነን፣ ብህድኣት ነገራት ንረኣዮም ዝብል እዩ ማለት እዩ። Wait and build ዝበሃል ኣካይዳ ኣለዎ። ፅቡቕ እዩ ተካይድኡ፣ ንሱ እውን እቲ ዝሓሸ ኣካይዳ እዩ ማለት እዩ። ስቕ ኢሉ ብሓደ ግዜ ጢን እናበለ ናብ ውግእ ሒዝና ዝኣቱ ተዝኸውን ካሊእ ወይ ከዓ ኣብ ክንድኡ ዶክተር ደብረፅዮን ወይ ገለ ኮይኖም እንተዝኾኑ ከዓ ክሳብ ሕጂ ኦፍ ኮርስ ውግእ ተጀሚሩ ምሃለወ ኢለ ይግምት ኣነ ብወገነይ። ወረደ ባህሪ እያየው ነው አንተ። ማንም ሰው የሚያውቀው ነው። ጆከር እየሰራ ነው ያለው። እንዲያው ከመይ እዛ ፀወታ እዚኣ ፈሊጦማ እዮም። የህወሓትን ትግል፣ የህወሓት አመራርነት አቅም እንዲጎተት ያደረገው፣ ጽምዶ እንዲጎተት ያደረገው በነፃነት ፋኖና ህወሓት ወይም ፋኖና ህወሓትና የኤርትራ ሰራዊት፣ የኤርትራ አመራሮች ጋር ጥሩ ግንኙነት እንዳይፈጠር ያደረገው አንዱ ወዲ ወረደ ነው። ስለዚህ ተቀጥሮ የመጣ ነው፣ ቅጥረኛ ነው። ምንም ወደኋላ የሚባል ነገር የለም። ስለዚህ ህወሓት ድሮ ወስኖ የጋራ ማጥቃት ቢጀምሩ አልኩ እኮ። ሕጂ እንታይ እዮም ዝብሉ እዞም ከምዚ ዝበሉ ሓገዝትና ዝመስሉ ብጎኒ ጎኒ ዘለዉ፣ ፌደራሊስት ሓይልና ኣብዮታዊ ዲሞክራሲ ኢና ንኽተል ነበርና፣ ንትግራይ ንድንግፀላ ኢና፣ ትግራይ ማለት እኮ ዝሓየልካ ኢኻ ገለ ዝብሉ እዚኦም ኩሎም ኣብ ግዜ ውግእ ዘይርከቡ ሃደምቲ እዮም፣ ሓሰውቲ እዮም። ኣነ ኣብዚኣ መጠንቀቕታ ኣላትኒ። ከምዚኦም ዝኣመሰሉ ሓይልታት ተኣሚንካ፣ ኣሚንካ ዘይተኣምኖም፣ ኣብ ግዜ ጸገምካ ዘይርከቡ፣ ሽዑ ዝጠፍኡ፣ ተራእዮም ህልም ዝብሉ ከም ደቂ ሕድርትና ዝኾኑ ናይ ፖለቲካ ፓርትታት ካበይ ኣልሽኩም ከም ትረኽብዎም ኣነ ኣይፈልጥን እየ። ነዚኣቶም ከም ኣላይ ገይሩ ዝሕዝ ኣሎ። ኩርዳውያን እንትርፊ ጎቦታት ዓርኪ የብሎምን ዝበሃል ምስላ ዝመጾም ንኩርዳውያን ብኸምዚ ዓይነት እዩ። ምኽንያቱ ምስ ዘይዕረኽ ስለ ዝዓርኩ እዩ። መብዛሕትኦም ከዓ ተጠቒሞም ንግዚኡ ስለ ዝጉሕፍዎም እዮም። ንሕና እውን እቲ ዝነበረና ዓቕሚ ንኽንስእን እምበር እዚኣቶም ሲ ኣብኡ ኣትዮም ዝውስኽዎ ነገር ዋላ ሓንቲ የለን። ይጠፍኡ እዮም። ሕጂ ካበይ ከም ዝመፁ ኣይፍለጥን። ጽምዶ ጌርና ከምዚ ጌርና ውግእ ዘይንጅምር ገለገለ እቲ ናይ ሓባር መጥቃዕቲ ዘይንጅምር ንዓኻ ክነዋግኣካ ኣይትዋጋእና እንዲኻ ነርካ፣ ንዓኻ እንታይ ኢልና ነዋጋእካ ኢሎም መዓንቲ፣ ምሳኻ ኮይና ንዋጋኣሉ ዋላ ሓንቲ ምኽንያት የብልና እንድሕረ ደጊም። ከምዚኦም ዝኣመሰሉ መታለልቲ እዮም ነቲ ህዝብና ማለት እዩ ናብ ዘይሽግሩ ሽግር ሒዞም ዝመፁ። እዚኦም ክፅግዑ እዩ ዘለዎም። ታወት እዮም እዚኦም። ነጥቆ በረራት እዮም ሲሎም ኣብ ዝኾነ ጎኒ ኢና ፀኒሕና ገለ ዝብሉ ወንበር ገለ ክፍት ኣቢሎም ብሹም ዝኾነ ተቃዋሚ ንቕናቐ ገለገለ ዝብል ገንዘብ ዝኽፈሉ እዮም። ንየው በልዎም፣ ንየው በሎም ኢሉ ደራፊ፣ ንየው በሎም። በቃ ነዞም ከምዚኦም ዝመሰሉ ንየው ተዘይልኩም ዋጋ የብሉን። መንእሰይ እንታይ በለ? ሻዕብያ ጸሊም ጸሊም ካብ ወዲ ትግራይ ጉያ ትሓዝን በዚ። ወዲ ትግራይ ጉያ ትብል። ስለምንታይ? እቲ ሓራ መሬት ዘሎ ጅግና ሓውና ተኾንኩም ለይቲ ምልሱ ወደ ዓዱ። ተኾንኩም ምስ ምልኡ ዘይትፈጥሩ ምጹ። ተኾንኩም ምስ ኤርትራ ዘሎ። ተሃገሩ ናይ ምስ ጎረቤት ምርድዳእ። ዋ፣ ምስ ጎረቤት ዝረዳዳእ ኢና ሉና ክንወቃ። ደሓን ሓራይ፣ እንታይ ክገብረላ እዩ ምስ ጎረቤት ምርድዳእ ዝብል ከም ዘለዎ ናይ ሽኮላ ዘረባ ወይ ከዓ ደሓን ቆልዓ ስለ ዝኾነ ርሒቑ ዘይሓሰቦ እዩ ንበል። ግን ትቕድም ክኸውን ዝግብኦ ነገር ስለ ዝተዛረበ እቲ ወሳኒ ነጥቢ ከዓ ንሱ ስለ ዝኾነ ኣብኡ ኢና ክነትኩር። ሓቁ እዩ እቲ ቆልዓ ዝብሎ ዘሎ እንታይ እዩ? ንሕናሲ ንምንታይ ኢና ምስ በዓልትና ዘይተዓረቕና ምስ ካልኦት ክንዕረቕ ተደልዩ? ኣብ ውሽጥና እኮ ዕርቂ የድልየና እዩ። ብሄራዊ ዕርቂ ኣብ ውሽጢ ትግራይስ የድሊ እዩ። እንተዘይኮይኑስ መዋፅኦ ትግራይስ ናበይ ገፁ እዩ ኢለ ትማሊ ምሽ ሓቲተኩም። መዋፅኦ ከም ዘይብሉ ተረዳዲእና ኢና። እቲ ስግኣተይ ስግኣትኩም ምዃኑ እውን ኣብቲ ኮሜንታት ካብ ፀሓፍኩምለይ ተበጊሰ ርእየ እየ። እዚ መንእሰይ እዚ እንታይ እዩ ዝብል ዘሎ? ምስቶም ኣብ ዝተፈላለዩ ናቑጣታት መስሪቶም ሲ ኣብኡ ኮይዶም ክንዋጋእ ኢና ዶ፣ ሓራ መሬት እዩ ዶ፣ ዘይሓሩእ ሓራ፣ ዘይነፃነቱ ነፃ ኣውፃኢ፣ ዘይንፈልጦ ዝወከለና፣ እዚኦም ብምልኦም ሲ ዓቕሚ ናይ ምምህማንን ናይ ምብትታኽን ምብጥጣስን ውፅኢት እዮም እምበር፣ ናይ ዝተኣጃጀለ ድኽመት ውፅኢት እምበር፣ እዚኦም ተኣኪቦም ዘምፅዎ ለውጢ ወይ ከዓ ዘምፅዎ ሓይሊ የለን። ስለዚ ሓይልና ዘማህምኑ ጉዳያት እንድሕር ደኣ ኮይኖም፣ እዞም ከምዚ ዝበሉ ጉዳያት ክሕሰበሎም ኣለዎ ዝብል ዘረብኡ ናይዚ መንእሰይ እዚ ትኽክል እዩ። ኣወል፣ ኣነ ምናልባት ክገልጾ ዘይክገልጾ ከምዚ ኣወል ማለት ጽምዶ ክበሃል ከሎ ግዜ ብዙሕ ሰብ ምስኡ እዩ ዘተሓሕዞ። ዋላ ናተይ ናትካ ፕሮግራም ምስኡ ዝተተሓዘሉ ምክንያት ምስ ጽምዶ ብምግናይ እዩ። ኣብቲ ጽምዶ ዘለዎ ሮል በቃ ኣነ ከም ሓደ ኣቐዲመ ክብል ጸኒሐ። ኒኩለር ከምዚ በቃ እቲ ዝኸበደ ወይ ናይ መዋግኢ እንታይ ዝበሃል ኒኩለር እዩ። ኣብዚ ናይ ጉዳይ ናይ ጽምዶ ከዓ ከም ኒኩለር ዝረአ ዓይነት ሰብ። በቃ ሕጂ እዚኣ እዩ ክገልጾ ዝኽእል። ኣነ እኮ ክሓስብ፣ ሓደ ሓደ ሰብ እንትሓስብ እንተሎ ሓያል ዘረባ ክዛረብ ኢልኩም ትጽበዩ ትኾኑ ኢኹም። ማለት ዝኾነ ነገር ኣነ ኣለክ እንደ ከምዚ ገለገለ እንዳበለ ዝዛረብ ሰብ ዋላ ሓንቲ ኣይዛረብን። እሺ ማለት ክነግረኩም ኢለ ምንም ቁም ነገር ዘለዎ ዘረባ ከም ዘይዛረብ። እዚ ተቓላሳይ ብርጌድ ንሓመዱ ነበር እየ እዩ ዝብል። ሰላሊ ብርጌድ ንሓመዱ እዩ ነይሩ ብሓጺሩ። ካብቲ ደሓር ዝኸድዐ ዋና ኣድናቕን ናይ ውሽጢ ስርሒትን ናይ ንበዓል ኣወል ዝነበረ እዩ ማለት እዩ። በዚ በለ በቲ ግን እዚ ንሱ መሰሉ እዩ። ንኣወል ከድንቕ ይኽእል እዩ፣ ንካሊእ እውን ከድንቕ ይኽእል እዩ። ጉዳይና ኣይኮነን። ሕጂ እንታይ ኢልካ ትገልጾ ምስ በለቶ ግን ከምዚ ረዚን መልእኽቲ ዘመሓላልፍ ግዜ ምውሳዱ ማለት እዩ። ግዜ ምውሳዱ ሕጂ መተዓዛዘቢ እዩ። እንታይ እዩ ክዛረብ ኢልኩም ንስኻትኩም እውን ህንጣዊ ሓዲርኩም ወይ ከዓ ድሌት ሓዲርኩም ይነብር እዩ ንክትሰምዕዎ። ደሓር ከዓ ኒውክሌር ምሽ ዘሎ እቲ ዝሓየለ ነገር ኣብ ጽምዶ ኒውክሌር ኢልዎ። ስለ ኒውክሌር፣ እንታይ ዓይነት ምዃኑ፣ እንታይ ዓይነት ሪያክታንት ምዃኑ እውን ዝፈልጥ ኣይመስለንን። ብሓጺሩ ግን ከምኡ ኢሉ ገሊጽዎ ኣሎ። ኣጸቢቑ ገሊጽዎ ኣሎ ማለት እዩ። ንኣወል እውን ከምኡ። እዞም ከምዚ ዝበሉ መናእሰያት፣ እዞም በዓል፣ ዛናይል ገለገለ ዝበሃሉ ዝኸሰረ ሚድያ እዩ ብሓጺሩ። እንዳኸሰሩ ከም ዝኸዱ እውን ከረድአኩም ኢለ እየ ንሓዋሩ ብጸገም ዘየብሉ መንገዲ። ግን ዝኸሰሩ ምዃኖም ስቕ ኢሉ ኣብ ዝኾነ ጽጋዕ ኣተሓሳስባ ናይ ዝኾነት ጸግዒ ሒዝካ ሓንቲ ግዜ ዝኾነት ወረቐት መምርሒ እትመስል ምስ ተዋህበትካ ንዓ እንዳንበብካ ሚድያ ማለት እሲ ሚድየም ማለት ምዃኑ ዘይፈልጥ ሚድያ እንድሕር ደኣ መስሪቱ፣ እሞ ኸዓ ኣንፎርቹኔትሊ እቲ ዕድላት እቲ ጋቢና ናይታ መኪና እውን ብኦም ስለ ተወኒኑ ስለ ዘሎ ግዜ እውን እንድሕር ደኣ እንተሂቡካ ግዜያ ዝሃቦ ሓምሓምስ እንታይ ይበሃል ይሰብር ይብሉ ወለድና ማለት እዩ። ግዜ እንድሕር ደኣ ሂብዎም ነቶም ከምኡ ዝበሉ ሰባት ክሳብ እቲ ግዜኦም ዝጥቀሙ ስቕ ኢልካ ምስማዕ እኳ ኣድላይ እንተኾነ ሓደ ሓደ ግዜ ከምዚ ዝበለ ስኢሉ ሓላፍ ዘላፍ ክዛረቡ ከለዉ ግን ኣምፂኻ ምርዳእ ፅቡቕ እዩ ኢለ እየ ዝኣምን ማለት እዩ። ብናተይ ወገን ተተረዲእዎም ወይ ከዓ እንዳተረድኡ ዘጥፍኡ እንተኮይኖም ማለት እዩ። እምበር ሕጂ እንታይ እያ ትብል? እንታይ ይመስለካ ኣወል? እንታይ ይመስለካ ኣወል? ንኣወል ተወሽምዋ ድዩ ኣወል? ኣወል ኣወል ክትብል ሞይታ ማለት እዩ። ዘይትፈልጦ ኮይና ኣወል ትማሊ ቆርባዕባዕ ክትብሉ ደድሕሪኡ ስለ ዝደለኹም ኢኹም እምበር ኣወል ትማሊ ጀጋኑ ዘበሉ ብምልኦም ብግንባሮም ወቂዕናዮም፣ ብግንባሮም ፃባ ኣስቲናዮም፣ ዓረሪና መጊብናዮም። ነቶም ጀጋኑኹም ብምልኦም በዓል ኣሉላ ንራእሲ ኣሉላ ወዲ ቁቢ ከምዚ እንተገበሩ፣ ሓሽከር እንተነበሩ፣ ባርያ እንተነበሩ፣ ብከምዚ እንተኸዱ፣ በዚ እንተጠፍኡ እናበለ ነቲ ዓዲ ብምልኣ ማለት እዩ ናይ ምውራድ ስራሕ። ተጋሩ ብማንነቶም ክሓፍሩ ግደፍዎም። እቶም ኣብ ትግራይ ዘለዉ፣ እቶም ኣብ ኤርትራ ተወሊዶም ዘለዉ ተጋሩ ናይ ትግርኛ ማንነት ዘለዎም ሰባት ብምልኦም እውን ክሓፍሩ፣ ክሸማቐቑ፣ ቋንቋ ድሕውነት እዩ ዝብለና ዝፀንሐ ሰብ እዩ ማለት እዩ። ዋና ተንታኒ እዩ። ስለዚ ዝብእሲ ኣብ ዘይፈልጥዎ ዓዲ ከይዱ ማእሰን ፅፍለ የበለ ስለ ዝኾነ ኣወል ዝብኢ እዩ። ዘይትፈልጥዎ ሰባት እንተሊኹም ማእሰን ፅፍሉ። ብድሕሪኡ ንግሆ እቲ ማእሰን ተረኺብኩሞ ዌል ሰይድ። እዛ ኣበሃህላ ሓንቲ ግን ጋቢዘኩም በዚኣ ኸይድ ማለት እዩ። ናይ ሙጋቤ ኣበሃህላ ድያ ናይ መን እያ ነይራ? ጸዓዱ ናባና ክመፁ ከለዉ እዩ ዝብል ሓደ ኣፍሪካዊ ሰብ እዩ። ረሲዑ ኣለኹ ንግዚኡ። ጸዓዱ ናባና ክመፁ ከለዉ መጽሓፍ ቅዱስ ሒዞም፣ ንሕና ኸዓ መሬት ሒዝና ነርና ኢሉ። ዳሕራይ ተዓሚትኩም ኢኹም ትጽልዩ ኢሎም ምሂሮምና። ተዓሚትና ክንጽሊ ምስ ጀመርና ድሕሪ ምንቃሕና ካብ ተዓሚትናዮ ዝነበርና ምስ ነቃሕና ንሶም እቲ መሬትና ንሕና ኸዓ እቲ መጽሓፍ ቅዱስ ሒዝናዮ ተሪፍና ክብል ገሊጹ ነይሩ ማለት እዩ። እንድሕር ደኣ ተረዳዲእና ኮይና እዚ ኣወል ስዒድ ተዓሚትኩም ጸልዩ እዩ ዝብለና ዘሎ፣ ወይ ከዓ ኣንጽፉለይ ማእሲ ኢልና ኣንጽፉሉ። ንግሆ ተረኺብኩሞ ንዓኻትኩም እዩ ዝምልከት፣ ተዘይረኺብኩሞ ግን ኣጠንቂቐኩም ኣይበልና እንዶ ኢልናኩም ኢና ስቕ ንብል። ናይ ሎማዓንቲ መደብ ነዚ እዩ ዝመስል። ክሳብ መወዳእታ ስለ ዝተኸታተልኩም ብጣዕሚ ይቐንየለይ። ልዋም ቅነ ክትቅንዩ፣ ርሑስ በዓል ሕማማት፣ ጽቡቕ ሓሙስ ጽጎ ምስ ስድራኹም ማለት እዩ። ሓሙስ ጽግቦ እዩ። ሓሙስ ጽግቦ ዒፍ እኳ ትጸግቦ ይብሉ ወለድና ኣብዚ ሕማማት ማለት እዩ። ጽባሕ በዓል ሕማማት እዩ። ናይ ሓሙስ ጽግቦ ብባህሊ ወለድና እውን ጥጥቆ ብምጥጣቕ ዝኽበር እዩ። ብጣዕሚ ኣዝዮም ደስ ደስ ዝብሉ ነገራት ኣለዉ። ሽልማት እንድሕር ደኣ ንፋሲካ ትደልዩ ኮይንኩም ሓሙስ ጽግቦ ንምንታይ እዩ ጥጥቆ ዝጥጠቕ? እዚኣ ዝመለሰለይ ማለት እዩ ተሸላሚ ክገብሮ እየ። ዌል ሰይድ ኤንድ ዌል ዳን። ቻው። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።